Say something, say something, say something. ሕራይ ክቡራት ተኸታተልቲ ABT ቻነል፣ ንሎሚ ድማ መቐጸልታ ናይቲ ኣብ ዝሓለፈ ዝተመሃርናዮ ምድማር ናይ ፎርሙላ ዝነበረ፣ ሕጂ ኸኣ ብዝተፈላለየ መገዲ ከመይ ጌርና ኢና ንድምርን ኣቨሬጅ ከመይ ጌርና ንረክብን እዩ። እዚ ሒዝናዮ ዘለና ኣብነት ናይ ተምሃሮ ነጥቢ እንዲና ንሰርሕ ዘለና። ሕጂ ኸኣ ከመይ ጌርና ኣቨሬጅ ናይ ተምሃሮ ንረክብ፣ ብሓፈሽኡ ምስቲ ፎርሙላ ዝተኣሳሰረ ስራሕ ኢና ክንርኢ። ካልእ ናይ ኣደማምራ ድዩ ናይ ምርባሕ ድዩ ናይ ዝደለናዮ ዓይነት ፎርሙላ መገዲ ድማ ኩሉ ግዜ ኢኳል ሳይን ኢለ ምስ ጀመርኩ እቲ ክሰርሖ ዝደሊ ዘለኹ ፎርሙላ ክህባ ይኽእል እየ ማለት እዩ። ንኣብነት ክድምር ድየ ደልየ፣ is equal to ሳም እዩ ምድማር። ምድማር ሳም እዩ። ስለዚ ወይ S ምስ ጸሓፍኩላ፣ ኢኳል ኢለ S ምስ ጸሓፍኩላ፣ ብኤስ ዝጅምር ፎርሙላ ብምሉኦም ሰሪዓ ተምጻለይ፣ ብኤስ ዝጅምሩ ፎርሙላታት ማለት እዩ። ሳም ሕጂ ንኣብነት ኣብዚ ኣሎ። ሳም ኣብዚ ኣሎ። ወይ ድማ ሳም ኩሉ ይጽሕፎ፣ ሽዑ ብራኬት እየ ዝኸፍት። ብራኬት ከፊትና ኢና እንተ ደኣ ፎርሙላ ብስም ጽሒፍና ፎርሙላ ነእቱ እንተ ደኣ ሃሊና ብራኬት ክንከፍት ኣለና ማለት እዩ። ሕጂ ብራኬት ምስ ከፈትና ኣብዚ እንታይ እያ ትሕብረና? ናምበር 1 ጸሓፍ። ዝኾነ ዓይነት ፎርሙላ ምስ ኣእተና እንታይን እንታይን ከነማልእ ከም ዘለና ትነግረና። ሕጂ ናምበር 1 ኢልካ ኮማ ግበር፣ ናምበር 2 ኢልካ ኮማ ግበር፣ ከምኡ እንዳበልካ ቀጽል ትብለና ኣላ። ሕጂ እዚ ኮማ ተደመሮ ኮማ ተደመሮ ኮማ ተደመሮ ኮማ ተደመሮ ኢልና ነዚኦም ሓሙሽቲኤን ሳብጀክት የእቲናያ ኣለና ማለት እዩ። ሕጂ እንታይ ትገብር ዘላ? ናምበር 1፣ ናምበር 2፣ ናምበር 3፣ ናምበር 4፣ ናምበር 5፣ ናምበር 6 እያ ክትድምረልና ማለት እዩ። ሕጂ ናይ ግድን ነቲ ብራኬት ምዕጻው ኣየድልየናን እዩ። ማይክሮሶፍት ኤክሰል ባዕሉ ነቲ ብራኬት ዓጽዩ ይሰርሖ እዩ ማለት እዩ። ስለዚ ዋላ በዛ ፋንክሽን ተርኢናያ ኣብዚኣ፣ እዚኣ እንድያ እታ ፋንክሽን ነእትዋ ዘለና፣ እዛ ራይት ሳይን ኣብዚኣ ዘላ ኢንተር ማለት እዩ፣ ከተእትዎ እንተ ደኣ ደሊኻ እዩ። ወይ እዚኣ ኸኣ ካንስል ክትገብራ ተደሊኻ፣ ነታ ፋንክሽን ትጽሕፋ ኣለኻ፣ ነታ ፎርሙላ ካንስል ክትገብራ ተደሊኻ። ሕጂ ኢንተር እንተ ደኣ ኢለያ 354 ኢላ ድምር ሂባትኒ ኣላ ማለት እዩ። እዚኣ ሓንቲ መገዲ ናይ ምድማር እያ። ሕራይ፣ እዚኣ ክድምስሳ እየ። ካልእ መገዲ ክርኢ እየ። ካልእ መገዲ ድማ ነዛ ኣውቶ ሳም ክጥቀመላ ክእል እየ። ኣውቶ ሳም እንተ ደኣ ተጠቂመ እንታይ ክትገብር እያ ማለት እዩ? ኣብዚ እንድሕር ኣንቢብናዮ ኣውቶ ሳም እንታይ እዩ ዝገብር? Automatically add it up, your total will appear after the selected cells. ነዚአን ሰሌክት ይገብረን እሞ ሽዑ ኣብታ ዳሕረይቲ ደላ ሰል ነዚአን ይድምረለይ ኣውቶ ሳም። ኣውቶ ሳም ወይ ኣብዚኣ ኣትየ ሳም ይብላ ወይ ድማ ኣልት ፕላስ ኣልት ኣብ ኪቦርድ ኣልት ሒዘ ኢኳል ሳይን እንተ ደኣ ኢለያ እንታይ ጌራትለይ? ደሚራትለይ። ንኹለን ደሚራ ኣብዚኣ 354 ሂባትኒ። እዚ ኣውቶ ሳም ማለት እዩ። ኣብዚኣ ክሊክ እንተ ደኣ ገይረ ሕጂ እንታይ ትብለኒ ኣላ ማለት እዩ? Is equal to sum C6 colon G6። ዋላ እንድሕር ኣብዚ ሪአዮ እቲ ፎርሙላ ከመይ እያ ጽሒፋቶ ዘላ ማለት እዩ። ኣብዚ ዳብል ክሊክ ጌርና እውን ክንሪኦ ንኽእል ኢና እቲ ፎርሙላ ኣብኡ ተጻሒፉ ዘሎ። Is equal to sum C6 to G6። ሕጂ እንታይ ጌራተን ኣላ ፎርሙላ ምስ ተጻሕፈ? ከሊላተን ኣላ ብሓደ ሕብሪ። ሕጂ እንታይ እያ ትገብር ዘላ ማለት እዩ? እዚ ሬንጅ እያ ትገብር ዘላ። C6 ክሳብ G6 ዘሎ ደምርለይ ንብላ ኣለና። በታ ኣውቶ ሳም እታ ፎርሙላ ኸኣ የእትያትልና ኣላ ማለት እዩ። ሕጂ እቲ ቁኑዕ ዝኾነ ብዙሓት ቁጽርታት እንተ ደኣ ሃልዮምኻ፣ ንኣብነት እቲ ቁጽሪ ሲ ካብ C ጀሚሩ ስጋዕ Z እንተ ደኣ ሃልዩ፣ ንነፍሲ ወከፉ ኮማ፣ ኮማ፣ ኮማ እንዳገበርካ ወይ ፕላስ፣ ፕላስ፣ ፕላስ እንዳገበርካ ክትድምሮ ዲኹ፣ ተጉድሎ ዲኹ፣ ተርብሖ ኣይትኽእልን ኢኻ። ስለዚ ከምዚኣ ዓይነት ፎርሙላ እዚኣ ሬንጅ እዚኣ ምጥቃም እያ እታ ቅንዕቲ ስራሕ ማለት እዩ። እዚኣ ሬንጅ እዚኣ ንጥቀመላ ዘለና እያ እታ ቅንዕቲ ስራሕ። ካብ C6 ስጋብ G6 ዘለዉ ደምርለይ እያ እታ ፎርሙላ ማለት እዩ። ሕጂ ካብ C ጀሚሩ ዋላ ስጋዕ Z ሃሉ፣ ካብ 5 ጀሚሩ ዋላ ስጋብ 2000 ይሃሉ፣ ሓንሳብ G5 ክሳብ G2000 ኢልካ ጥራሕ ብኮለን ትጠቕሳ ማለት እዩ። ስለዚ ነዚኣ ኢኳል ተይልያ፣ እዚኣ ከዓ ሓንቲ ፎርሙላ ከመይ ጌርና ንጥቀም ማለት እዩ። እዚኣ ደሚርና ኣለና ማለት እዩ። ወይ ድማ ባዕልና እታ ንደልያ ፎርሙላ is equal to ኢልና ሳም ንብላ፣ ብራኬት ንኸፍት፣ C6 ንብላ፣ ኮለን ንገብር፣ ኮለን ጌርና G6 ንብላ። እዛ ፎርሙላ እዚኣ ባዕልና ጽሒፍና የእቲና ኣለና ማለት እዩ። ኢንተር ተይልያ 354 እዩ ትድምር ማለት እዩ። ስለዚ ኩሉ ግዜ እቶም ኣብ ኮለምን ዘለዉ ጥራሕ ኣይኮናን ክንድምር ንኽእል፣ ዋላ ንታሕቲ ክንድምር ንኽእል ኢና። ኣብዚ መጽኤ ፎርሙላ ኣእትየ ንታሕቲ እውን ክድምር እኽእል እየ። እታ ንጥቀመላ መገዲ ግን ሓንቲ እያ። ንኣብነት ነዚአን ኩለን ሰሌክት ገይረ፣ እዚአን 10ቲኤን ኣውቶ ሳም እንተ ደኣ ኢለያ 659 እዩ ድምር ናይዚኦም ብምሉኦም ኢላ ትነግረንላ ማለት እዩ። እታ ፎርሙላ ኸ ካብ C6 ክሳብ C15 ኢላ እያ ትነግረን ዘላ ማለት እዩ። እንታይ ጌራቶ ሬንጅ? ካብ C6 ክሳብ ነዚኦም ሬንጅ እዚኦም ጌራ እያ ሓቢራትኒ ማለት እዩ። ነዚኦም ደሚራ ኣብዚ ሂባትኒ ኣላ ማለት እዩ። ሕጂ ወይ ኣውቶ ሳም ክጥቀም ይኽእል እየ፣ ኣውቶ ሳም ግን ነዚኦም ውሑዳት ዝኾኑ ነገራት ኢና ንጥቀመሎም። እዚኦም እቶም ቀንዲ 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 ዘድልዩና ነገራት ክንጥቀም ከለና ኢና ኣውቶ ሳም ንጥቀም ማለት እዩ። ኣውቶ ሳም ኣልት ፕላስ ኢኳል ሳይን ጌርና እውን ክንጥቀመሉ ንኽእል ኢና። ብኪቦርድ ኣልት ፕላስ ኢኳል ሳይን ጌርና ክንጥቀም ንኽእል፣ ወይ ድማ ኣውቶ ሳም ኢልና ነእትዎ። ልክዕ ከምኡ ሕጂ ኣቨሬጅ እንተ ደኣ ክሰርሕ ኮይነ፣ ኣቨሬጅ ናይዞም ተምሃሮ እዚኦም ኣቨሬጆም እንታይ እዩ እንተ ደኣ ኢለ፣ እቲ ድምር ደምፅዎ ነጥቢ ዝተማቐሎ ነቲ ብዝሒ ሳብጀክት ዝተማህርዎ እዩ። ሕጂ ወይ ኢኳል ቱ ኢለ ነዚኣ ህባ ንH6 ዲቫይድ ቱ 5 የኽብላ ማለት እዩ። ንሓሙሽተ ምቐልለይ ይብላ። ንሓሙሽተ እንተ ደኣ መቒላትለይ ኢንተር እንተ ደኣ ኢለያ ኣቨሬጅ ናይዚ ተምሃራይ እዚ 70.8 እዩ። እቲ ፎርሙልኡ ኸኣ እዚ እዩ። H6 ዲቫይድ ቱ 5። ወይ ብኸምዚኣ ክሰርሓ እየ፣ ወይ ድማ ኣብዚኣ ኣቨሬጅ ክብል እየ፣ is equal to average C6 to G6። ሕጂ ኣብዚኣ ክነስተውዕለላ ዘለና ብኣውቶ ሳም ጌርና እንተ ደኣ ኣቨሬጅ እቲናያ፣ ዋላ ነታ ቶታል ኣብ ግምት ኣእትያታ ኣላ። ደሓር ኣብቲ ናትና ስታትስ ባር ከዓ እቲ ዝሰርሓቶ ትነግረና እያ። ስለዚ ኣቨሬጅ ናይዚ ተምሃራይ በዛ ፎርሙላ እዚኣ ቅንዕቲ ኮነትን ማለት እዩ። በዛ ኣውቶ ሳም እንተ ደኣ እትየያ፣ ኢንተር እንተ ደኣ ኢለያ፣ 118 እዩ ኣቨሬጁ እዚ ተምሃራይ እዚኣ ትብለኒ ዘላ። 118 ኣይኮነን ኣቨሬጁ፣ ምኽንያቱ እቲ ድምር ኣብኡ ኣብ ግምት የእትያቶ ስለ ዘላ እያ። ነዚ ድምር እዚ ኣብ ግምት የእትያቶ ስለ ዘላ እያ። ሕጂ እዚኣ ክቕይራ ኣለኒ። ናበይ ክቕይራ? እዚኣ H6 ዘይኮነት ኣብ G6 እያ ክትውድእ ዝግባኣ። ኣብ G6 ክትውድእ ስለ ዝግባኣ ኢንተር እንተ ደኣ ኢለያ 70.8 እዩ ማለት እዩ ትብለኒ ኣላ። ወይ ድማ ባዕለይ is equal to ኢለ ኣቨሬጅ ክጽሕፈላ ኣለኒ። ባዕለይ is equal to ኢለ ኣቨሬጅ ጽሒፈ እንታይ ትብለኒ ኣላ? ናምበር 1 ኣእቱ፣ ናምበር 2 ኣእቱ፣ እቶም ብኣቨሬጅ ክስርሑ ዝግብኦም ኣእትዎም እያ ትብለኒ ዘላ። ሕጂ እንታይ ይገብር? ነዚአን ኩለን እመርጸን ከምዚኣ ገይረ። ብራኬት ምዕጻው የድልየንን እዩ፣ ባዕላ ክትዓጽዎ እያ። ኢንተር ብላ 70.8 እዩ ኣቨሬጅ ናይዚ ተምሃራይ እዚ ኢላ ትነግረና ኣላ ማለት እዩ። ካልእ ብፎርሙላ ከይሰራሕና እንተ ደኣ ነዚአን ከምዚኣ ጌርና እንተ ደኣ ሰሌክት ጌርናየን ኣብታ ስታትስ ባር እንታይ ተርእየና ኣላ? ድምር 354 ምዃኑ ናይዘን መሪጽናየን ዘለና ቁጽርታት ትነግረና ኣላ። ጌና ከይደመርና ከለና ቁጽሮም ሓሙሽተ ምዃኖም ትነግረና ኣላ። ሓሙሽተ እዮም ቁጽሮም ኢላ ትነግረና ኣላ። ኣቨሬጆም ድማ 70.8 እዩ ኢላ ትነግረኒ ኣላ። ስለዚ እንተ ደኣ ደልየ ብኣውቶ ሳም ወይ ባዕለይ ሳም ዝብል ፎርሙላ ጽሒፈ ወይ ንነፍሲ ወከፍ ሰል ተደምሮ፣ ተደምሮ፣ ተደምሮ እንዳበልኩ ወይ ኢዝ ኢኳል ቱ ኣቨሬጅ ኢለ ባዕለይ ጽሒፈ ነቲ ፎርሙላ ክሰርሖ ይኽእል እየ ማለት እዩ። ሕራይ ክቡራት ተኸታተልትና፣ እዚ ክትከታተልዎ ዝጸናሕኩም መሃርን ኣዕጋብን ኮይኑ ረኺብኩሞ ክትኮኑ ተስፋ እናገበርና፣ ብቐጻሊ ንዝቕጽል ትምህርታት ክሳብ ንራኸብ ደሓን ቀንዩ።